ናይ ኢትዮጵያ ሰራዊት እኳ ተኣኪቡ ኣመራርሕኡ እንዳስልጠነ፣ ኣኼባታት ገይሩ እናወሰነስ ሰራዊት ትግራይ እንታይ እዩ ኮይኑ ገለ ይብል እሞ፣ እዚኦም ወሲኖም ዘይወሰኑ ኢልካ ምዝራብ ኣየድልን። ግን ሰራዊት ትግራይ ከፍ ኣይበለን። ኣብ ኣኽሱም ክልተ ግዜ ኣብዚ ወርሒ እዚ እኳስ ተኣኪቡ ኣሎ ክብል እኽእል እየ። ተወሰነ ናይ መዓልታት ኣፈላላይ ተዘሃልዩ እተዘይኮይኑ ኣብዚ ወርሒ እዚ ኢልና ክነቕምጦ ንኽእል ኢና። ስለዚ ናይቲ ውሳነ ኣካል ዝኾነ ከዓ ጀነራል ምግበይ እናገለፆ ነይሩ እዩ። መብዛሕትና ርኢናዮ ንኾን ኢና። ፅንሕ ኢልና እውን ኣብ ዕላልና ኣብ ማእኸል እቲ ናይ ጀነራል ምግበይ እውን ክንእትዎ ክንምኩር ኢና። ነገር ግን ሓየት ሰራዊት ትግራይ ከፍ ኣይበለን። እቲ ኩነታቱ ዘጋጠመ ናይ ሰራዊት ሰልፊ እውን ቅድሚ ምግጣሙ እንዳተዛተየሉ ከም ዝነበረ ካብቲ ናይ ጀነራል ምግበይ እውን ከም ዝሰማዕናዮ። ነገር ግን ሰራዊት ትግራይ፣ ትግራይ ኣብ ሓደጋ ኣላ። ኣብ ሓደጋ ዘላ ዓድና ክነድሕን፣ ኣብ ሓደጋ ኣትይዋ ዘሎ ፀላኢ እውን ሓሳቡ ከይዕወት ናይ ግድን መኸተና ብዘላቕነት ብዕቱብ ወነ እንተመኪትናዮ ናብቲ ንደልዮ ደረጃ ክንበፅሕ ኢና፣ ህዝብና እውን ክነሳግር ኢና ኢሉ ሰራዊትና ውሳነታት ወሲኑ እዩ። ካብቶም ውሳነታት ሓደ ብላዕላውነትና ኣይንደራደርን እያ ትብል። እዚኣ ጀነራል ምግበይ እውን ኣልዒልዋ ሰሚዐ እሞ ኣብኡ ሓሳብካ ክተቕምጥ ክህበካ እየ ቅድሚ ባዕለይ ምቕራበይ። ኣነ ስለ ዝኾንኩ መቕረቢ ዝኒኹም ማለት እዩ እምበር ዲስከሽን ይኸውን። ስለዚ እቲ ውሳነ ሰራዊት ትግራይ ንርኣዮ። ድሕሪኡ እታ ናይ ጀነራል ምግበይ ወሲኽና ዝተወሰነ መብርሂ ንሱ እውን ክገልፆ ከሎ ብደንቢ ስለ ዝጥዕም ክንውስኻ ኢና። ውሳነታትና፣ ውሳነ ሰራዊት ትግራይ ማእኸሉ ብላዕላውነትና፣ ብላዕላዊ መሰል ህዝቢ ትግራይ ኣይንደራደርን፣ ብላዕላዊ ግዝኣትና እውን ኣይንደራደርን እዩ እቲ ማእኸሉ። ኣብኡ ዘለካ ትዕዝብቲ ክትገልፅ ተዓድል ክበካ መጀመርያ ሚኪ። መጀመርታ ሰላም ክብል እሞ ንኩሉ ህዝቢ። እሺ፣ thank you። ዓለም ሙሉእ ዘለኹም፣ ካብ ትግራይ ክጅምር እሞ፣ ካብ ሰራዊት፣ ካብ ህዝቢ ትግራይ፣ ካብ ኩለን ውድባት ኣብ ትግራይ፣ ከምኡ እውን መሪሕነት ህወሓት ሰላም እናበልኩ እየ። ከምኡ እውን ዓለም ሙሉእ ዘለኹም ተጋሩን ፈተውቲ ትግራይን እንኳዕ ደሓን መጻኹም ናብ ደደቢት ሚድያ ኢለ። ናይ ምግበ ኣብ ስራሕ ኮይነ ርእየያ፣ ዕረፍቲ ውፅእ ኢለ ከዓ እንደገና ርእየያ፣ ቅድሚ እታ ንዓንቶ እውን እንደገና ርእየያ ማለት እዩ። ሰለስተ ግዜ ለማዓንቲ ርእያ ኣለኹ። 17 ደቂቃን ገለ ነይራ፣ ደስ ዝበለትኒ ማለት እዩ። ናይ እኒ ሕሉፍ፣ እኒ ኣበበ ኣርኣያ እውን ዝደረፍዎን ደርፍታት ነይረን፣ ብጣዕሚ ደስ ዝብል። እቲ ናይ ሓድነትናስ ስለ ዘምፀኻዮ። ሂዚ ኣብ ሓደ ሓደ ግዜ ምትዕንቓፋት ኣሎ እንድዩ፣ ዝንግዕ ዝበልና ኣሎ እውን። ኣነ እንድየ ጎቲተካ ወግዒ ናብ ካሊእ ወሲደካ ፀኒሐ። ናይ ትግራይ ከመይ ኢና ክንሪኣ፣ ፅባሕ ምስ እቲ ሰላም ኩሉ ነገር ምስ ሻገሮ ኢና። እቲ ከቢድ ነገራት ፈተናታት ካብ ሕውየት ናይ ትግራይ ከመይ ይኸውን፣ ንሕና እውን ዓድና ከይድና እንታይ ኣስተዋፅኦ ክንገብር ኢና፣ ዝበለፀ ናይ ትግራይ ንስኻ እውን ትምህርቲ ናይ ብዙሕ ነገራት እውን ኣፍልጦ ስለ ዘለካ፣ ሓደ ሓደ ግዜ መቸም ሽንዱ ሽንዱ ተብለን ሓበሬታ ናይ ዝኾነ ለማዓንቲ ጉትት ዘበልኩ ተብዚሐልካ ኣብቲ ቅድሚ ምእታውና መድረኽና ይቅርታ ክሓትት ይደሊ ነቲ ሰማዕትና ማለት እዩ። ምክንያቱ ተምሃሮ ኢና ተጋሩ ኮይናስ እንዳጋጣሚ ሙሉእ ሙሉእ ናይ ትግራይ ክንፈልጥ ንምኩር ስለ ዘለና። እቲ ህዝብና ጠንካራ ምዃኑ እንታይ ዘርእየካ፣ 5 ዓመት ሙሉእ እንታይ ዓይነት ፀገማት ኣጋጢሙና ፀኒሑ፣ ኣብዚ ናይ ሕዚ ከዓ ፈረኽረኽ ዝብል ናይ ንፃድቃን ጌታቸው ዝገበርዎ፣ ኣብ ሰራዊት እውን እቲ ሓደ ሓደ ምድንጋራትን ናይ ውሽጣዊ ሕፅረት ይኹን ፀገም ይኹን ኣብ መንጎ ከዓ ነየይ ፀላእትና እውን እናተዋፈሩ እንታይ ይሰርሑ፣ ፈተውቲ መሲሎም እውን ካልኦት እውን እንታይ ኢድ ኣታውነት ይገብሮ ውሽጢ። እንታይ እየ ተገንዚበ ካብ ናይ ጀነራል ምግበ፣ ከም ጀነራል ምግበስ ሓደ 10 ዝኾኑ ጠንካራ ፖለቲካ መሪሕነት ትግራይ ተዝህልውና ትግራይ ኣበይ ደረጃ ምበፅሐት ኢለ ይሓስብ። እንታይ እዩ ከም ዝብል ኣለኹ፣ የለውን ብቑዓት ማለት ዘይኮነስ፣ እንዳሃለውስ ኣከያይዳናስ ክነመዓራርስ ከመይ ኢና ንገብር ከም ተጋሩ? ምክንያቱ ዝሃበና መልእኽቲ ብሰላማዊ መገዲ ፀገምና ክንፈትሕ፣ ኣብ ቅድሚ ማርያም ፅዮን ኣክሱም፣ ኣብ ቅድሚ ኣልነጋሺ ሓወልቲ ናይ ኣክሱም እውን ከም ምስክር ገይሩ እዩ። እቲ ካልኣይ ሓወልቲ ኣብ መቐለ ዝሃነፅናዮ እውን ታሪካዊ ናይ ኣክሱም እቲ ካልኣይ ሓወልቲ ናይ መቐለ እዩ። ማለት ከቕርቦ እንተሎ ትግራዋይ ንዚ ሰሚዑ ናይ ውልቀ ስምዒት፣ ከም ሰብ ክንጓነፍ ንኽእል ኢና፣ ክንበኣስ ንኽእል ኢና፣ ተጋሩ ኮይና ዓርሲ ብዓርስና ምስ ካልኦት ጎረባብቲ ሃገራትን ክልላትን እውን እንታይ ፀገማት መፂኡና ንሪኦ ኣለና፣ ንፈልጦ ኢና። እዚ ኮይኑ ግን ሓደ ሓደ ሃገራት ካብ ዘለኽዎ ሃገር ጀሚረ ኣሜሪካ ዋላ ዓባይ ሃገር ትኾነት፣ ኣተሃናንፃ ናይ ወዲ ሰብ ንሕና እኳ ንሕናስ ገሊኦም ኣብዚ ዓዲ ተወለዱ ቆልዑ ናይ ካሊእ ሃገራት፣ ገሌና ከዓ ቆልዑ ኮይና ዝመፀናሉ ሃገር ክሃንፁና እንተለዉ ንሃገርካ ሓሊፍካ ኣይትህብን። ናይ ሃገርካ ስርዓት ክትክተሎን ክተኽብሮን ኣለካ። ብጠቕሚ፣ ብረብሓታት፣ ብቅርሺ፣ ብምጭርባር ትኽሕድ ተኮይንካ ንሃገርካን ንስርዓት ናይ ሃገርካን፣ እቲ ሃገርስ ንስኻ ኢኻ መፍረሲኣ ማለት እዩ። እዚ ናይ ኣሜሪካ እቲ ስቕ ኢሉ ቀሊል ዝኾነ ነገር ዘልዕል ዘለኹ። ኣብ ትግራይ ሃነፅቲ ሕጊ ኢና ንሕና ተጋሩ። ናይ ጥንቲ እንድሕር ከይድና ሲ ናይ ኣክሱማውያን ኢልና፣ ናይ ይሓ እንተኸይድካ እቲ ታሪክ ሰፊሕ እዩ። እቲ ናይ ሓድነትና ሒዘ ኣጋጢሙና ዘሎ ግን መብዛሕትኡ ግዜ እንኳን ኩናት ዘይኮነ ፅንተት ተፈፂሙና። ኣብ ትግራይ እኮ ኩናት ኣይተኻየደን፣ ፅንተት እዩ ተኻይዱ። ህዝቢ ከም ህዝቢ ክጠፍእ ተገይሩ ኣይኮነን፣ ከስካሕክሕ እውን እቲ ዝርኢ ዝነበረ እውን ሲ ብምስክሕካሕ ብፍርሒ ክንብርከኽ ንዘለኣለም ቆላሕ ኢሉ ከይርኢ ዝተረፈ ሰብ ማሕበረሰብ። ምክንያቱስ ልዕሊ 10 ሚልዮን ህዝቢ ቀቲልካ ኣይትውድኦን ኢኻ ንኩሉ። ማለት ዓሊሞሞ ዝነበሩ ሲ እቲ ጠንካራ ጠንካራ ዝኾነ እቲ መንእሰይ ዝኾነ ትቐትሎ፣ ደቂ ኣንስትዮ ትዕምፅ፣ እቲ ተገብረ ግፍዕታት እዚ ኩሉ ተፈቲና። እዚ ተፈቲና ግን ህዝቢ ትግራይ ጠንካራ ምዃኑ ኣብቲ ሓድነት ርኢናዮ። ኣብቲ ኩናት ግዜ ድሕሪ ኩናት እውን ሓደ ነርና። ብጣዕሚ ኣብ ደገ ዘለና ይኹን ኣብ ውሽጢ ተሰሪሑሉ እዩ። እዚ ተሰሪሑ ግዜ ወሲዱ ሓደ ኣብቲ ውሽጥና ኮይኖም 2 ዓመትን ገለን ሙሉእ እንታይ ከም ዝገበርዎ ንህዝቢ ትግራይ ርኢናዮ ኢና። ፅቡቅ እሞ ፅቡቅ ኣይኮነን፣ ግን ፅቡቅ ዝብሎ ኣለኹ ሲ እቲ ነገራት ፀላእትና እውን ፅንተት ፈፂሞም መጨረሽኡ ግን መኪትናዮም፣ መስዋእቲ ክፊሉና፣ ዋጋ ክፊሉና፣ ትካላትና ዘዕነውዎ፣ ንብረትና ዝሰረቕዎ፣ መዓት ነገር ዝገበርዎ ፀላእትና መጨረሽኡ ግን ህዝቢ ትግራይ ናብ ሓደ መፅኡ መኪትዎ። ናይ ጀነራል ምግበይ ሎማዓንቲ እቲ መልእክቲ ዝሃበና እቲ ናይ ህዝቢ ትግራይን ሰራዊት ትግራይን ህወሓትን ግዝያዊ ምምሕዳርን ናብ ሓደ ክንመፅእና ብሓደ ተናቢብና ንትግራይ ሲ ብሓደ ኮይንና ጠጠው ክንብል ቃል ኣቲና ኣለና። ቃል ኣትዮ ኣሎ ማለት ቃል ዝኣተወሉ ንህዝቢ ትግራይ ከምዘይንጠልሞ። ህዝቢ ትግራይ ማለት ከዓ ንሕና ኢና። ኣብ ደገ ዘለና ንኹን ኣብ ውሽጢ ሲ ከም ተጋሩ ተሰሊፍና ናብ ሓደ እንተመፂና፣ መፂና ነርና ኢና። ፀገማት ኣጋጢሙና ኣብ ውሽጥና ጠቕላላ ካብቲ ዕላማ ወፂኦም ናብ ክሕደት ዝኣተው እኒአውና እዮም። ኣብ ውሽጢ ግን ተዳናገረ ማሕበረሰብ እኒሄ። ዝተዳናገረ ማሕበረሰብ፣ ዘይተረድኦ ማሕበረሰብ ከመይ ጌርና ናብ ሓደ ክነምፅኦ? I think እቲ ስራሕቲ ተጀሚሩ ኣሎ። ሕዚ ኩሉ ናብ ሓደ ከመይ ክተምፅኦ ግን ኣብ ግዜ ጉዳይ እዩ። ሓደ ነገር ግን ዝቐለለ መገዲ ክርድኦ ዘለዎ ህዝቢ ትግራይ፣ ዳያስፖራ ትግራይን ሰራዊት ትግራይን ግዝያዊ ምምሕዳርን ህወሓትን ናብ ዝሐሸ መድረክ ዝናበበሉ ዝረዳድአሉን ዋላ እቲ ዝፈላለ ነገራት እንተሃለወ ግንስ ትግራይ ኣትኩርካ ህዝብካ ፅባሕ ንግሆ ናብ ሓደ መፂኡ ዓሲሉ ንትግራይ ኣሕሊፍና ኣይንህብን። በቃ መልእክቲ ናይ ጀነራል ሞገስ ብጣዕሚ ተመችያትኒ እያ። ብስለት ዘለዎ ወጣት፣ ሶሪ ተቆሪፃ። እወ ትሕዘካ ኣላ። በቲኣን እቶ ብስለት ዘለዎ ወጣት መሪነት ሒዛ እየ። ብስለት ኦኬ፣ በታ ስልኪ እተዎ። እሺ። I think ንሕዚ በኣ ክንወስዳ ኢና። ኣነ ክምልኣልካ እየ ዝተወሰነ ናይ ጀነራል ምግበይ እውን እንዳሰምዑ ክንቀፅል ንኽእል ኢና። ክረጋገፅ እዩ። መኸተና ሓድነት ህዝቢ ትግራይን ሰራዊትን ብዘጠናኽር መንገዲ ክንቅፅለሉ ኢና እዩ። ውሳነና እዚ እዩ ዝገልፅ። ውሳነና ንሕጋዊ ሕገ መንግስታዊ ናይዚ ክልልን ናይ ሰራዊት ሕገ ደንብን መሰረት ገይሩ እዩ ተወሲኑ። ብኡ መሰረት ከዓ ክንከድ ኢና። ስለዚ ውሳነና ሕግን ስርዓትን እውን ክነኽብር ምዃንና እዩ ዝገልፅ። መሰልካ ክኽበረልካ መጀመርያ ሕግን ስርዓትን ፈሊጥካ ብሕግን ስርዓትን ክትምራሕ ኣለካ። ኣኽሱም ናይ ሕግን ስርዓትን መሰረትና ስለ ዝኾነ ኣብዚ ኮይንና ደጊምና ነረጋግፅ ኣለና ማለት እዩ። ተልእኾና ንምፍፃም ሓደ ሓደ ጉድለት ኣብቲ ሰራዊት ገጢሙ ናይ ናብራ፣ ናይ ደሞዝ፣ ናይ ንከበር፣ ናይ መሬት እና ካልኦት ፀገማት ኦኬ ምልዓሉ ፅቡቕ፣ ኣተገባብርኡ ትኽክል ኣይኮነን። ፍፁም ዳግም ከምዚ ዓይነት ነገር ኣብ ትግራይ ክፍጠር የብሉን። ፍፁም እዩ ውሳነና። ፍፁም ብዝኾነ መለክዒ ንታሪኽን መንነትን ህዝቢ ትግራይ ኣይገልፅን፣ ንናይ ሰራዊትና ሕግን ስርዓትን መምርሕን ኣይገልፅን። ናይ ውሑዳት ዋላ ይኹን ናይ ብዙሓት ስለ ዝኾነ ኣይኮነን። መብዛሕትኦም ኣሃዱ ብጣዕሚ ብዝተወሰኑ ተጋደልቲ እዩ ተገሊፁ። ሕቶ ተጠቃምነት ተላዒሉ ብኣግባቡ እዚ ንምፍታሕ እውን ኣብ ቀፃሊ ዝኾነ ምንቅስቃስ እዩ ነይሩ ነይርና በብደረጅኡ። ናትና ፀገምን ናይቶም ሓድነት ህዝቢ ትግራይን ናይ መኸተ ቁልፊ ዝኾነ ሓይሊ ሰራዊትን እና ብሄራዊ ውዳበታትናን እዚኦም ሓቢሮም እቲ ሕጂ ዘሎ ፀገም ፈቲሖም ንቅድሚት ንምኻድ ኣብ እንገብሮ ምንቅስቃስ ዝተለዓለ እዩ። ኦኬ፣ ፀገም እዚዩ ቀልጢፍና ብዘይምፍታሕና ምስ ውሽጣዊ ፀገማትና ዝተተሓሓዘ ናይ ኣመራርሓ ፀገም እዩ። እዚ ግን ፀላእቲ ተጠቒሞምሉ። እቶም ሓድነትና ዘይደልዩ፣ እቶም ሰራዊት እዚ ክህሉ ዘይደልዩ፣ እቶም ሉዓላውነትና ከኽብሩ ዘይደልዩ፣ እዚ ህዝቢ እዚ ታሪኽ ኣኽሱምን መላእ ናይ ተጋሩ ታሪኽን መንነትን ዘለዎ ድሕሪ ኣኽሱም ዝመፀ ናይ መቐለ ሓወልትናን እዚኦም ዝሓዝዎ ናይ ቃልስን ናይ ክብርን ናይ ሕሉፍ ፀገሙ ፈቲሑ ንቅድሚት ንምኻድ ዝገበሮ ቃልሲ ንዘይምስኻዕ ኣብ መንጎ ዕንቅፋት ገጢሙና ኣሎ ማለት እዩ። ነዚ ዕንቅፋት እዚ ንምፍታሕ ለይትን ቀትርን ኩሉ በብዓቕሙ ተመያይጡ እዩ፣ ከምቱ ኣብ ውሳነ ዝተገለፀ። ብጣዕሚ ውፅኢታዊ ብዝኾነ መንገዲ እውን ከይዱ ኣሎ። ይህን ይህን ብዝብል ብምክብባር ኢና ጌርናዮ። ክግበር ዘይግብኦ ግን ሓንሳዕ ምስ ገጠመ ግን ንዕኡ ንምፍታሕ ናይ ሰራዊት ኣመራርሓ በብደረጅኡ፣ ሰራዊት ብምሉኡ እና ናይ ምምሕዳር ኣካላትና ካብ ክልል ጀሚሩ ክሳብ በብኸባቢኡ ሃይማኖት መራሕቲ፣ ዓበይቲ ዓዲ ኩሉ እዩ ተረባሪቡ እዚ ጉዳይ እዚ ክፈትሕ። ክብሪ ይሃበልና ብል በዚ ኣጋጣሚ እዚ። ነዚ ከጋድዱ ከም ዝተንቀሳቐሱ ኩሉ ነዚ ክፈትሑ ዝተንቀሳቐሱ ሚድያታት እውን ኣለዉ። ብዙሕ ሰብ እንዳረኣዮ ስለ ዝፀንሐ እንታይ እዩ ክብል ደልየ መስለካ? ጀነራል ምግበይ ዘሕለፎ መልእኽቲ ንኹልና ተጋሩ ሓደ ክገብረና ዝኽእል፣ ፀላእትና እውን ክንምክተሉ እንኽእለሉ ዕጥቂ ከዕጥቐና ዝኽእል ዓይነት መደረ እዩ ገይሩ። እቲ መደረ ስቕ ኢሉ ተራ መደረ ኣይነበረን። ንምንታይ እዩ ከምኡ ኢለ? ክልተ ነገር እንድዩ ኣብኡ ኣቕሚጡ። ሓደ፣ እቲ ዘሎ ፀገምን እቲ ተኸሲቱ ዝነበረ ሰልፍን ካሊእን ኣመልኪቶም ወፂኦም ዝነበሩ ኣባላት ሰራዊትና እንታይ እዮም ወሲኖም ዝብል እዩ። እቲ ካልኣይ፣ እቲ ውሳነ ሰራዊት ካብ ታሕቲ ንላዕሊ ኩሉ ዝተሳተፈሉ ውሳነ ሰራዊት እንታይ ይመስል ነይሩ ዝብል እዩ። ክልተ እየን ባይዘወይ፣ ብዙሕ ሰብ ኣይተገንዘቦን መስለኒ። ሓደ፣ እቲ ውሳነ ሰራዊት ኢልና ስቕ ኢልና ፈሊና እንተርኢናዮ፣ ሰራዊት ትግራይ ክልተ ግዜ ሰለስተ ግዜ ተራኺቡ እዩ ኣብ ኣኽሱም ገሊኡ ኣዘዝቱ ማለት እየ። ስለዚ እንታይ እዩ ነይሩ ኣብኡ? ሕዚ ርኢኻ እቶም ፀላእቲ ተጠቐሙሉ እቲ ሰራዊትና ክወፅእ ከሎ ኣዘዝቲ ሰራዊት ትግራይን መራሕቲ ፖለቲካ ትግራይን ናይ ሰራዊት ጥቕማ ጥቕሚ ደሞዝን ካሊእን ህልውንኡ ህይወቱ ከመይ ይምራሕ ከመይ ንርኣዮ ዝብል ብደንቢ እዮም ከይዶሞ፣ ብደንቢ ሪኦሞ ነይሮም። እንደም ገሊኦም እንታይ እዮም ኢሎም ነይሮም? ኦኬ፣ ኣብኡ ዝነበሩ ሰባት ደውፅኦም ይኾኑ፣ ሓበሬታ ኣውፅኦም ይኾኑ እሞ ሰራዊት ነዚኣ ምስ ሰምዐ እንታይ ደኣ ዘንጊዓ ኢሉ፣ ኦረዲ ቅድም ኢሉ ተጀመረ ስለ ዝኾነ ሰራዊት ሰሚዕዎ ፀኒሑስ ንምንታይ ደኣ እዚኣ ዘንጊዓ ኢሉ እዩ ዝወፅእ ዘሎ ዝብል ርድኢት ዝነበሮም እውን ነይሮም እዮም። ስለዚ ሰራዊት ትግራይ፣ ኣዘዝ ሰራዊት ትግራይ ስቕ ኣይበሉን፣ ይዘራረብሉ እዮም ነይሮም። መራሕቲ ፖለቲካ ትግራይ እውን ስቕ ኣይበሉን፣ ይዘራረብሉ እዮም ነይሮም። እቲ ክግምገም ዘለዎ ግን እንታይ ይመስለካ? ዋንስ እንተልዒልካዮ ፎሎ ኣፕ እንዳገበርካ ኣብ ውሳነ ክበፅሕ፣ ደገ ኮይኑ ዝሰምዕ ኮነ ውሽጢ ኮይኑ ዝሰምዕ ከይደናገረ ውሳነ ክበፅሕ፣ ኣበይ በፅሐ ደኣ ከይብል ናይ ግድን ናብ ፋይናል ውሳነ ከብፅሕዎ ነይርዎም። እቲ ጌጋ ንሱ እዩ ነይሩ። ሰንፈላል ነይሩ እዩ ኢሉ፣ ናይ መሪሕነት ጉድለት እዩ ኢልዎ፣ ባዕሉ እውን ኣሚኑ። ነገር ግን እዚ ምስ ተባሃሉ ነቶም ሃላያት ዓዶም ክህግሩ ምስ ፀላእቲ ኮይኖም ዝሰርሑ ዝነበሩ ሃህበል ሃላይ ዝበልዎም እውን ነዚ እዩ ነይሩ። ሕዚ ክልተ እዩ ኣቕሪቡ ክብለካ ደለየ። ሓደ ሰራዊት፣ ኣዘዝ ሰራዊት ትግራይ ኣብ ተኣከብሉ ኣኼባ እንታይ እዮም ወሲኖም? ስለ ላዕላውነት ትግራይ ብፀላኢ ተደፊሩ ኣይነብርን፣ ፍፁም ኣይነብርን። መጀመርያ ብሰላም፣ ባይዘወይ እዚ ውሳነኦም እዩ። ዝወፀ ዘይክኾን ይኽእል የውፅዎን። ከምዚ ኢልና ወሲንና ኢሎሞ የውፁ፣ ናብ ሚድያ እውን ክወፁ ኣይረኣኽዎምን። ብትኽክል ግን ከም ሚድያ ሓቲትና ዝረኸብናዮ እዚ። ብላዕላውነትና ኣይንደራደርን እዩ እቲ ሓደ። ነገር ግን መስርሕና መጀመርያ ሰላም እዩ። ብሰላም ብውዕል ፕሪቶርያ መሰረት ክትግበር ኣለዎ። እምብለይ እንተኮይኑ ግን ብላዕላውነትና ፍፁም ኣይንደራደርን ዝብል ሓደ ውሳነኦም እዩ። ተመዛበልቲ ወገናትና እውን፣ ባይዘወይ፣ ኣብ ገለ መድረኻት እውን ገሊፆሞ እዮም። ተመዛበልቲ ወገናትና ከምቲ ቅድሚ ሕዚ ከመጣል ኣኪብካ ናብ እንዳ ቡኻሪት ምውሳድ ፀለምቲ ከም ተገበረ ፍፁም ኣይንደግሞን። እዚ እውን ዘይግበር እዩ። ርኢኻዮ ኢኻ ጌታቸው፣ ምዕራብ ትግራይ ብናይ ብልፅግና ድልየት ናብ ኣምሓራ ንክካለል ዘይተዛረቦ ግፍዒ የለን። ባይዘወይ ጌታቸው ህዝቢ ትግራይ እኳ ይቅርታ እንተበለስ መሬት ትግራይ ይቅርታ ትብሎ ይመስለኒ። ከምዚ ገይሩ ሰላሊዑ ንስልጣን ክብል 5 ዓመት እኮ ቆይተዋል ከትግራይ ከተነጠለ ኣብይ ኣሕመድ ከም ዝበሎ እንዳበለ ወልቀታይ ወዲ ዞባ ምዕራብ ገዛ ክሰርሕ እስካብ ሽረ ጎንደር እዩ ዝመርፅ። ኣምሐርሒርኩም ኢኹም ኦረዲ ዘምሓርሓረ እዩ ዝብሎ ዘሎ። ከምዚ እንዳበለ ክገልፅ ከሎ ተሓየት ሰራዊት ትግራይ ግን ኣብ ኣክሱም ዝወሰኖ ኣብ መቐለ ዝወሰኖ ውሳኑ እዚ እዩ። ተመዛበልትና ስቕ ኢልና ኣይንመልስን። ፀጥትኦም ሒዞም ምምሕዳሮም ሒዞም ክምለሱ ኣለዎም። መሬትና ስቕ ኢልና ኣይንህግርን። መጀመርያ ብሰላም እምብለይ እንተኢሎም ግን ክነምልስ ናይ ግድን ህልውናና ክነረጋግፅ ክንምክት ኢና። እዚ ኢሉ ተፈላላይ ኣነ ተገንዘብክዎ ያብቲ ናይ ድሓር ውሳነ ናይ ሰራዊት እንዳሰማዕናዮ ስለ ዝቐነና ብደደቢት እውን እንዳሰምዕዎ ስለ ዝቐነዩ ተኸታተልቲ መደብና ተፈላላይ ተገንዘብክዎ እንታይ ይመስለካ? በዓል ምግበ እውን ተጋሩ እዮም። በዓል ወዲ እምበይተይ፣ በዓል ጆን፣ በዓል ወዲ ወረደ በሎም እዚኦም እዞም ኣብ መሬት ትግራይ ንህልውና ህዝቢ ትግራይ ዝቃለሱ ዘለዉ ተጋደልቲ ብምልኦም በዞም ጀጋኑ እዚኦም ዝግለፁ ኣብ መሬት ትግራይ ህልውናይ መንነተይ ክብረይ ኣይሕልፍን ኢሉ ዝቃለስ ዘሎ ተጋዳላይ እውን ትግራዋይ ክበሃል። እቶም ህዝቢ ትግራይ መሬቱስ የረክብ፣ ሃፍቱስ የረክብ፣ ታሪኹስ የረክብ ብዘየግድስ ብቻ ኣነ ስልጣን ንሓዝ ዓይነቶም ዘይከብዶም ካሊእ ዘመድ ዘይብሎም ከብዶም ዘመዶም ግን ዝሰርሕዎ ዘለዉ እንዳረኣና እዚኣቶም እውን ተጋሩ ክበሃሉ። እዚኣ እያ እታ ኣፈላላይ፣ እታ ትገርመኒ ኣፈላላይ እዚኣ እያ። ኣነ ከምኡ ገይረ ስለ ዘይሪኦም ገሊኦም ተጋሩ እንዲዮም ሚዛን እንዶ ማዕረ ገይርኩም እንዶ ረኣይዎም ይብሉ እዮም። ኣነ ኣይሪኦምን፣ ኣይሪኦምን፣ ማዕረ ገይረ ኣይሪኦምን። እንደውም ኣነ እንተዝኾን ምኽረይ ሕዚ እውን ንመሪሕነት ትግራይ ሕጊ እንደይውፃእ ናይ ትሪዝን ሕጊ ናይ ሃገር ክሕደት ህዝብኻ ናይ ምኽሓድ ሕጊ ይወፅእ እሞ እቶም ንህዝቦም ክሒዶም ህዝቢ ትግራይ ናብዚ ፈተና እዚ ንክኣቱ ዝገበሩ በታ ሕጊ ንሳ ክዳነዩ ኣብ መሬት ትግራይ ክዳነዩ ዘይግበር። ፅባሕ ንጎ ምርኩስ ንክሕዙ ደቂ 70፣ ደቂ 80፣ ደቂ 80ን ደቂ 80ን ገለን ኮይኖም በዓል ፃድቃን ደቂ 70፣ 70 እስካዕ 80 ክኾኑ እዩ ብርግፀኝነት። ኣብዚ ዕድመ እዚ ኮይኑ ትግራይ ክሸይጥ ካብ ክኸይድ ምናልባሽ እንተኽኢሉ ኣድቫይዘር ኮይኑ መሓገዘ፣ ተዘይክኢሉ ምስ ደቂ ደቁ ዶ እንታይ እዩ ዝበለ ተጋዳላይ ሓጎስ ጎልፍ ዶ ይፃወትን ኣሜሪክኡ ከይዶ ገዝኡ ዝበሎ ከምኡ መሓሾ ታሪኾም መወዳእታ የበላሽዉ ኣለዉ። እዚኣቶም ብትሪዝን ክሕተቱ ዘለዎም ብክሕደት ሃገር ክሕተቱ ዘለዎም እዮም። ኣብዚ ዝዛረብ ዘሎ ምግበይ ጥሮታ ወፂኡ ነይሩ። ይገርመካ፣ ጥሮታ ዝወፀ እዩ ነይሩ። ብቁልዕነቱ እዮም ጥሮታ ኣውፂኦሞ፣ ገና መንእሰይ እንዳሃለዎ ማለት። ጥሮታ ወፂኦም ንግዱ ዝነበረ ሰብ እዩ። ፃድቃን ድማ ኢታማዦር ሹም ኮይኑ እውን ነቲ ዓዲ መሪሑ እዩ። ካብዚ ከካብ ዝነበርዎ ተጎቲቶም ናብዚ ሓዊ እዚኣ ኣትዮም ኣብ ዝምክትሉ ሕዚ እንታይ ይበሃሉ፣ እንታይ ዓይነት ሽማሹም ይወፆም ትርኢ ኣለኻ። ግን ናብ ምንታይ እየ ከምፃካ ደልየ፣ ምናልባሽ ዕሪና እውን እንዳረኣናየ ክንከት ናይ ጀነራል ምግበይ ኮነ ናይ ካልኦት በብመድረኹ ንሪኦ ዘለና ብዙሕ ክንብለሉ ንኽእል ኢና። ትኽክል እዩ። ከምዚ ትርእይዎ ዘለኹም ኢድ ንኢድ ተተሓሒዞም ሰራዊት ትግራይ ብድሕሪኦም ዘሎ እቱ ተረካቢ ሃገር ዝኾነ መንእሰይ ወለዶ እዩ። ሃህ በል ሃላይ ኢሉ ነቶም ሃላያት ዓዶም ዝሸጡ፣ ዓድኹም ክትሸጡ ከለኹም ንስኹም ኣብ ትርከቡላ መሬት እውን ኣይንርከብን፣ ይትረፍ ዶ ንስኹም ዝበልኩሞ ክንሰምዕ ኢሉ ነቶም ዓዶም ዝሸጡ ብኣግባቡ ዝመለሰሎም ሰራዊት እዩ ብድሕሪት ትርእይዎ ዘለኹም። ውሳነ ናይዚ ሰራዊት እዚ እውን ሰሚዕናዮ ኢና፣ ኣሕሊፍናዮ ኢና፣ ከም ደደቢት ኣሕሊፍናዮ ኢና። እቲ ዋና ግን እንታይ ኢና ክንርኢ ይመስለካ ሚኪ? ኣነ ዝደልዮ ኣብ ኣርባዕተ ነገር እንተነኣሰ ፀላእቲ ይሰርሑልና ኣለዉ ኢለ ይኣምን። ሰላምና ክንስእን፣ ምግቢ ውሕስናና ከይረጋገፅ፣ ሕገ ልቦናና፣ ሕገ ልቦና ህዝቢ ትግራይ ክድምሰስ፣ ክፍቲ ክትኮን ትግራይ ንዕኦም መንገዲ መሳኹቲ ክኽፈቱ ማለት እዩ። እዚኦም ኩሎም ስለ ዝኸፍትዋ፣ ምግቢ ውሕስና ምስ ሕክምና ውሰዶ፣ ሰላምና ከይረጋገፅ ኣብ ውሽጥና ዝገብርዎ ዘለዉ ሕንካሮ ውሰዶ፣ ሕገ ልቦና እንተይተረፈ። ምናልባሽ ኣብ ትግራይ ተመላሊስካ እውን ርኢኻዮ ትኸውን። ኣብቲ ዘለኻዮ ዓዲ ስለ ቸርች እውን የልዕለልካ ነይረ ብቀዳማይ። ሓደ ሰብ ብፀግዒ ቤተክርስትያን ክትሓልፍ ከለኻ ዘለዎ ግርማ ሞገስ ከቢድ እዩ፣ ሓቀይ? ብቤተክርስትያን ክትሓልፍ ከለኻ ቸርች እዩ፣ ዝኾነ ጭጉርጉር ይብለካ፣ ከቢድ እዩ፣ ኣይትደፍርን፣ ግብረ እከይ ኣይትሰርሕን፣ ሕማቕ ነገር ኣይትሰርሕን። እንተነኣስ ፈላሲ ክሓልፍ፣ ቀሺ ክሓልፍ፣ ሼክ ክሓልፍ ከሎ ዝበኣስ ዝነበረ ቆልዓ እውን ኣንደበቱ እዩ ዝሕዝ፣ ሰላም እዩ ዝገብር እስካዕ ዝሓልፈሉ፣ ዋላ ምስ ከደ ክበኣስ ተኮይኑ እምበር። ፈላሲ እንተሪኢኻ፣ ቀሺ እንተሪኢኻ፣ ወይ ሸኽ እንተሪኢኻ፣ ሓጂ እንተሪኢኻ ትፈርሕ። ንምንታይ? ሕገ ልቦና ኣብ ኣእምሮኻ ዘሎ እዚኦም ዓበይቲ እዮም፣ ገሰፅቲ ስለ ዝኾኑ፣ ሕማቕ ትሰርሕ ከም ዘለኻ ስለ ትፈልጥ፣ ሕማቕ ስለ ዘይደልዩ ንሶም እውን ኢልካ እዩ። ሎሚ እኮ እንተሎ እቲ ሕገ ልቦና እዮም ተፃዊቶምሉ ዝብለካ ዘለኹ ማህበረ ቅዱሳን ኣትዮም ተመልከት። ትበደለ ወዲ ዓድዋ እኒኦ እዩ። ትበደለ ወዲ ራያ እኒኦ። እወ፣ ትበዲሉ እናሃለየ ግን መፅሓ ሒዝካያ ትኸድ ማለት እዩ። ሆይል ክወፅእ እኒኦዎ። ራያ እንታይ መንዲ ሒዝዎ እዩ? ሆይል ወፂኡ፣ ሰልፊ ወፂኡ። ናቶም ስብሓታውያን ድግፉ እኒኦ። ዓድዋ እውን ሆይል ክወፅእ ነይርዎ። ተኾይኑ ጌታቸው ብጫማ ክውቃዕ ተሎ ዓድዋ፣ ሽረ፣ ተኾይኑ ብሽዑ ተሆይሉ ይወፅእ ብነጋኡ። ሽረ እኮ ብጣዕሚ መናእሰይ እኮ ፆም እዩ። ብሰልፊ ኣይወፅእ እዩ። ኣብቲ ውሽጢ ኣዳራሽ ግን ጌቸው ዝብሉ ነይሮም። ጌቸው ትክክል ኢኻ፣ ይከታተሉ እየ ነይረ። ለጉርዓ እውን ነይረን፣ ልምዓት ጉጅለ ካድረታት ማለት እዩ፣ ናይ ህወሓት ሓለውቲ መዓኮር ማለት እዩ። እዚኦኑ ለሚነን ዘብልዐኦም እየን ክነግረካ። ሓቲ ጉጅለ ካድረታት ማለት እዩ፣ ናይ ህወሓት። ፈላሲ እዩ። ስምዓያ፣ ንስኻ እውን ስምዓያ። ማለት ብሓደ ገፁ የስሕቕ እዩ፣ ብሓደ ገፁ ግን ይሕዝን እዩ። ሕገ ልቦናና ከመይ ገይሮም ይፃወቱልና ከም ዘለዉ ርኣዩ። ተመልከት። ዘጉርዓ ነይረን ይብል ፈላሲ እዩ። ተገኒዝካ እዩ ፈላሲ ዝኽወን። ተገኒዝካ ማለት ዓለም ገዲፍካያ ሞይትካ ማለት እዩ። ሓለውቲ መዓኮር ናይ ህወሓት ከዓ ይብል ኣንታ ወዲ። ኣነ እውን ክዛረቦ ዝሓፍሮ እዚ እዩ። ተመልከተ። ኣዳራሽ ግን ጌቸው ዝብሉ ነይሮም። ጌቸው ትክክል ኢኻ፣ ይከታተሉ እየ ነይረ። ለጉርዓ እውን ነይረን፣ ልምዓት ጉጅለ ካድረታት ማለት እዩ፣ ናይ ህወሓት ሓለውቲ መዓኮር ማለት እዩ። እዚኦኑ ለሚነን ዘብልዐኦም እየን ክነግረካ። ኣብ ጫካ በረኻ ዝወስድኦም ነበረ ዓይንና። ኣጋጣሚ ምስ ናይ ፀርፊ ዓጋመ ኢለ ፃሪፈ ኣይኮንኩይ። ኣብ ዓዲግራት ፃሪፈ ሓደ ግዜ ኣጋጣሚ ተሪእኻያ ተኮይንካ፣ ኣትን ተእውያ ለለኽን ዝበልክወን ሰባት ልተን ኣብኣ ዘእውያ ዝነበራ እምበይ ንህዝቢ ዓዲግራት ወይም ንህዝቢ ዞባ ደቡብ ምብራቕ፣ ንዞባ ደቡብ ዘሎ ይኹንኩ፣ ንህዝቢ ዞባ ምብራቕ ኣይኮንኩ ልተናገርኩ። ልተን ኣብኣ ዘእውያ ዝነበራ እውን ኢለካ። ሕዚ እውን ኣይፈርሓንን። ናይ ህወሓት ሓሽከር ዝኾነ ኸዚ እውን 100% እናበኸየ። እንታይ ተኣምራቱ ይበሃል እዚ ትብሎ ሕዚ? ከምቲ ዝብለካ ዘለኹ ኣብ ሕገ ልቦና እዮም ኣትዮምና። ኣብቲ ሕገ ልቦና እውን እዮም ኣትዮም። ሕገ መንግስቲ ኣፍሪሶም፣ ስርዓት ኣፍሪሶም፣ ሕገ መንግስቲ ዘይፈልጥ መንእሰይ ክህሉ ብበዓል ፃድቃን ኣቢሎም ዓመፅ ትግራዋይ ይብሉ። ፃድቃን መንእሰይ ትግራይ እንተዝዕምፅ ጠጠው ዶ መበሎ ነይሩ? ዚረኣዮ። ብደንብ ምስቲ ዘለኻዮ ዓዲ እውን ክተወዳድሮ ሕጊ ማለት እንታይ ማለት ምዃኑ። መንእሰይ እንተዓሚፁ ብረት ዝሓዘ መንእሰይ ዘለና ክንደይ ምዃኑ ባዕሎም ብቁፅሪ እውን ይገልፅዎ ስለ ዝነበሩ። ንሱ እንተዓሚፁስ ተን ዝተረፋ ካብቶም በላዕቲ ዝተረፋ ፋብሪካታትና እንተሃልየን ገዛውቲ ናይ ግለ ሰባት እውን እንተይተረፈ ክፈርሳ ክቃፀላ ማለት እዩ። ዘውፃኻዮ ዕስለ ክትመልሶ ብዘይትኽእለሉ ክመልስ ዝኽእል ዓቕሚ ብዘይብልካ ውፃእ ማለት እንታይ ማለት ምዃኑ ሕሰቡ። እዚ ስርዓት ምፍራስ እዩ፣ ሰላም ምፍራስ ይበሃል። ኣብ ጥቓ ትግራይ ኮይንካ ኣብ ጎረቤት ኣብ ዓፋር ኣብ ፀለምቶ ብሰቆጣ ኮይንካ እንታይ ሓራ መሬት ኣለኹ ዝብል እንታይ ማለት ምዃኑ ረኣዩ። ስርዓት ምፍራስ ሰላም ምፍራስ ንሱ እዩ። ጠሚዩ ክመውት ሰብ፣ ዓሪቑ ክመውት ሰብ፣ ብዝብኢ ክብላዕ ሰብ፣ ብመድሓኒት ስእነት ክመውት ሰብ ምግባር ኣብቲ ናይ ምግቢ ውሕስና ኣካትቶ። ኣብ ውሽጢ ነንባዕልና ተጠራጢርና ነንባዕልና እንዳተጠራጠርና ክንነብር እውን ብደገ ሚድያታት ዝገብርዎ ዘለዉ ረኣዮ። ካብኡ ሓሊፎም ግን ናብዚ በፂሖም እየ ዝብለካ እኒኦ። ሕዚ ኣየናይ ፈላሲ ፈላሲ እሞ ግደፎ ጳጳሳት እውን እንተይተረፈ ተኽብሮም ዶ ከምቲ ቀደም ዶ ይኾን? ጳጳስስ ይሓልፍ ኣሎ ኢልካ ንኽንነክእ የስታውሲ። ኣነ ቆልዓ ህፃን ኮይነ ኣባ ሚካኤል ኣቡነ ሚካኤል ዝበሃሉ ጳጳስ ናብቲ ከባቢና መፂኦም ኣብቲ ኣነ ተወለድኩሉ ሰብሲ ኪሎ ሜትራት እዩ በቃ ይጎይ ንዕኦም ክሕዝ ከምዚ ክነክእ ማለት እዩ። ጳጳስ ክንደይ ናይ ዝኣክል በቃ ንባዕልካ ናብ ንስሓ ከም ትኣቱ ሕገ ልቦና ቀሊል ኣይነበረን ክብለካ ደልየ። እዚ እውን እዮም ዘፍርስዎ ዝኒአው ፀላእቲ። ሕዚ ነዚአን እዩ ኣብቲ መጀመርያ ዝነበረ ኣሕሊፍና ኢና ናይ ጀነራል ምግበይ ኣቲናዮ። ኣብ ማርያም ፅዮን ኮይንና ኢና ናይ ሕገ ልቦናና ሃይማኖትና ናይ ቅርስና ናይ ታሪክና ናይ ስልጣነና ናይ ፍልስፍናና ምልክት ኣብ ዝኾነ ኣክሱም ኮይንና ኢና ንዘራረብ ዘለና ኢሉ። እቲ ሰብ ሕዚ ሓወልቲ ይቆፅር ነይሩ ምግበይ ፈኸራ ጥራሕ ዘረባ ጥራሕ ይብል። ትርጉም ዘለዎ ዘረባ ይዛረብ ነይሩ። ሕገ ልቦናና እውን እዮም ዝፃወቱልና ዘለዉ እዩ ነይሩ እቲ ንዓይ ዝተረዳእኒ። ኣብዚዩ እንታይ ኢና ክንሰርሕ ዘለና ኣብ መን እዩ ዝፅይቆ ዘሎ ዝብል እቲ ህዝቢ ዋላ ዝፈለጦ ነገር እንተኾነ ብወገንካ ዝረኣየካ ክተቕምጠሉ ምደለኹ። ኣወዳዲርካ ስርዓት ኣሜሪካስ ኩሉ ጫፍ ዘለዎ ኣነ ናባኹም መፅየ ኣብተን ዝኸድኩለን ሓሙሽተ ሽዱሽተ ስቴት ዝረኣኽዎ መሳርያ ከም ድላይካ ትገዝእ፣ ሶሻል ሴኩሪቲ እስካዕ ዝሃለወካስ መሳርያ ከም ድላይካ ትገዝእ። ኣነ ክገዝእ እኽእል እየ፣ ግን ሕጊ እኒሄዎ፣ ሶሻል ሴኩሪቲ እኒሄታ፣ ተኩስካያ መን ተኩስዋ እንታይ ትመስል እንታይ እታ ቡሌት ትብልስ መርሚሩ ክረኽባ ስለ ዝኽእል ናይ ሞኒተሪንግ ካፓሲቲኡ ዓብዪ ስለ ዝኾነ ክንድኡ ዝኣክል ፍሪደም ሂቡ ብኩሉ ጫፍ ዘለዎ ዓዲ ዓምፅ እንዳበለ ዝዕምፅ ሕገ ልቦና ዝቐትል የለን። ሕገ ልቦና ክህነፀሉስ በብኪሎ ሜትሩ በተለይ ኣብ ካሊፎርኒያን ኣብ ካልኦት ክልተ ስቴትን ዋላ ኣብ ጆርጅያ እውን ዝረኣኽዎን በብ2-3 ኪሎ ሜትር ቸርች ኣሎ። ናብ ቸርች ክኸድየ ይብሉ፣ ሰንበት ይኸዱ፣ መናእሰይ ይኸዱ፣ ከምዚ ርኢ ኣለኹ። እንታይ ማለት እዩ? ሕገ ልቦናኦም ክጠፍእ ከም ዘይብሉ ስለ ዝፈልጡ እዩ። ንሕና ግን ከምዚ እዩ እኒሄና። ኣብዚ ሓሳብ ክትህብ እስኪ ኣብዚ ሓሳብ ሃበሉ እሞ ናብታ ብጣዕሚ ወሳኒት ዝኾነት መልእኽቲ ክንሓልፍ ኢና። ግርም። ይቅርታ፣ እቲ ናይ ኔትወርክ ጉዳይ ናይ ታወር ፀገም እኒሄና እንዲዮም ዝብሉ ዘለዉ። ሕዚ ብስልከይ እየ ጆይን ገይረካ እኒኹ። ካብቲ ኣነ ብዙሕ ናይቲ ዝሓውና እቲ መስመሩ ዝሰሓተ ልቡ ዝሰሓተ ነቲ ቤተ ክህነት ዘራኽስ ዘሎ ምሕረት የውርደሉ እምበር ማለትስ ኣብ ኩናት ትግራይ ናይ ኢትዮጵያ ከምኡ ዝመሰሉ ጳጳሳት መስቀል ሒዞም ወፂኦም ኣብ ኣደባባይ ምስ መከላከያ ኢና ኢሎም ክፈርጁ ንህዝቢ ትግራይስ ክጠፍእ ኣለዎ ኢሎም ዝፈረጁልና ኣካላት ነይሮም። ንሃቶም ኣካል እዩ፣ ትግርኛ ይዛረብ ዘሎ እምበር ንሃቶም ኣካል እዩ ኢለ ኣነ ዝድምድሞ ናይ ሰብ እዩ። እቲ ፅቡቕነቱ ግን ጀነራል ምግበይ ኣብ ቅድሚ ማርያም ፅዮን ኣብ ቅድሚ ኣልነጋሺ ነቲ ማለት ኩሉ ሃይማኖት ክቡር እዩ፣ ግን ክልተ ዓብዪ ሃይማኖት ዘሎ ኣብ ትግራይ እቲ ናይ ማርያም ፅዮን ኣክሱም ማርያም ፅዮን ኣልነጋሺ እቲ መስጊድ እዚዩ ታሪካዊ ዝኾነ ናይ ጥንቲ ኣልዒሉ ጠቒስዎ። እቲ ዝገርም ነገር ግን ጀነራል ምግበይ ወታደር እዩ። ናይ ሃይማኖት ካብ ናይ ወታደር መራሒስ ዝበለፀ ሓሳብን ዝሐሸ ፅንዓትን ሰሚዕና። ናይ ሃይማኖት መራሒ ግን ናይ ህወሓት፣ ኣነ እቲ ቃል ንሱ ክጥቀመሉ ኣይክእልን እየ። ማለት ኣብ ትግራይ፣ ይቅርታ፣ ብዙሕ ስድራ ስለ ዝከታተሎ ዘሎ፣ ኣይነ ንኣኻ ተኣሽሙ ከይመስለካ ማለትስ፣ ማለት ሓቀይ ሃይለ ሓወይ ኣብዚኣ፣ ቤተሰብ ኣቕሽቲ እኒአው ዓዲ ዝከታተሉ ገልገሊኦም ሲ ዋላ ካብቲ ገጠር ምፅእ እናበሉ ሲ እክብ እናበሉ ይከታተልዎ ስለ ዝኾኑስ ክኸድ ከለኹ ሓንቲ ዋንጫ ስዋ ከይክልክሉኒ። ኣባኻ ተነሳህ ኢሎም ንእሽተይ ተኣሽሙ ከይገብር፣ ንሳ እታ ቃል ሓያል እያ ብጣዕሚ። ማለት ካብ፣ ማለትስ እባ ብስርኮ ህዝብና ንእሽተይ ግባብ ስርዓት ዘለዎ ተዓብያ ዝዓበየ ህዝቢ እኮ፣ ዋ፣ ካብ ፈላሲ፣ ካብ ቀሺ፣ ካብ ዲያቆን ንዚኡ ግደፎ እሞ፣ ካብቲ ምንም ናይ ሃይማኖት ዘይከታተል፣ ዕብይ ዝበለ ናይዚኦም ዕድመ፣ ይቅርታ፣ ናይዚ ኢለ ነይረ ዓንተቦ፣ ምስ ይቅርታ፣ በቲ ሃይማኖትስ ኣቱም ስለ ዝበሃል፣ በቲ ሃይማኖት ደረጃ ሲ፣ ኣነ እቲ ናይ ትግራይ ኦርቶዶክስ ተዋህዶ፣ ንዞም ጳጳስ እዚኦም፣ እቲ ጳጳስነቶም ፈላሲ ጳጳስ ኣይኮነን፣ ባይ ዘ ወይ፣ ፈላሲ። ዋይ፣ ዋይ። እሞ ፈላሲ ተኮይና፣ እሞ እታ ፍልሲ መነኩሴ ማለት እዩ፣ ማንክ። እሞ እታ፣ ኤኒወይ፣ እታ ዝኒሄቶ ደረጅኡ ሲ፣ ተዝውግዞ እቲ ናይ ትግራይ ኦርቶዶክስ ተዋህዶ፣ ነቲ ሃይማኖትና፣ ነቲ ቤተ ክህነት፣ ነቲ ሓድሽ ወለዶ ከምዚያት ዓይነት፣ ካብ ቦትኡ ዝወፀ እሞ ኻስ ዘይብስሩስ እቲ ፖለቲካ ንባዕሉስ ትኽክል እኮ ኣይኮነን። ማለት ፖለቲካ እንድሕር ክፃወቱ ደልዮም እቲ ገይሮሞ ዝኔው ናይ ሃይማኖታዊ መገዲ ንሱ ጌርካ፣ ንሱ ሒዝካ መፂኻ ኣይኮነን ኣብ ኣደባባይ እናወፃኻ ከምዚ ዓይነት ዘረባ ትዛረብ። ብስሩ ዝኾነ ፖለቲካ ብስሩ ክተልዕል ሲ ትኽክል ኢለ ኣነ ኣይኣምንን። ሃይማኖት መራሕቲ እንተኾነ ልቢ ገይሮም ሓድነት ትግራይ ይብተነና ይፈርሰና ኣሎ እሞ ናብ ሓደ ክነምፀኩም ኣለና። ፖለቲካ መራሕቲ ኣመዓርዩ ፀገምኩም። ንሕና ግን ከም ሃይማኖት መራሕቲ ንኩልኩም ፀሎት ክንገብረልኩም ኢና። ንኩልኩም ክንሽምግል ክንዓርቕ። ህዝቢ ትግራይ ግን ኣቐድሙ ዛዕባ ትግራይ ሕሰቡ፣ ዛዕባ ህዝብኩም ሕሰቡ ኢሎም መዓልቲ ክኾኑ እዩ ዘጥዕመሎም። ኣብ ቦትኦም ክውዕሉ፣ ኣብ ስርሖም ክሰርሑ እዩ ዘጥዕመሎም።